ሃይ ደቂ ነጋውስ፣ ኣዜብ እየ። ከመይ ኣለኹም? ኣነ ብጣዕሚ ጽቡቕ ኣለኹ። ንስኻትኩም ጽቡቕ ክትህልዉ ከዓ ተስፋ ገብር እየ። ድሕን ሻውት፣ ድሕን ድምፂ ገይረ ዓው ኢለ ጌና እታ ናይ ድምፂ መጉርዒ ስለ ዘየምፃእዋ ደለኹ ዲዓደኩዋ። ብዝከኣለኒ መጠን ዓው ኢለ ክዛረብ ክፍትን እየ። ድሕን ሻውት ገይረ ወይ ከዓ ናይ ድሕን ናይ ሕቃን መሲሉ ጥራሕ እቶም ክሰምዑኒ ዘይክእሉ ብስነ ስርዓት ክሰምዑኒ ማለት እዩ። ፈትወክም እየ፣ ፈትወክም እየ፣ ፈትወክም እየ ደቂ ነጋውስ። ዘለናዮ ግዜ ሕጂ ብጣዕሚ ብጣዕሚ ጽቡቕ ግዜ እዩ። 22 ተወዲኡ ናብ 23 ንኣትወሉ፣ ዝዘራእናዮ ንዓጽደሉ፣ ተሸፊኑ ዝነበረ ተገሊሁ ዝረኣየሉ፣ ብዙሕ ነገራት ከዓኒ ድመስለና፣ እዚ ናይ ኢሉዥን እንድዩ ዘይኮነ ነገራሲ ንሪእየሉ እዩ። ወይ ከዓኒ ጥሙሕታ ክንገብረሉ ርዳኣና ቆቁሩብ። ግን እዚ ኢልናሲ ከምዚ ጌርና ከነውፅእ ዘይንኽእለሉ ግዜ እዩ። በቲና በቲና ግን ብጣዕሚ ጽቡቕ ግዜ እዩ። ፈትወክም እየ፣ ፈትወክም እየ፣ ፈትወክም እየ ደቂ ነጋውስ። ሕጂ ሒዘልኩም መፅየ ዘለኹ ኢሉዥን፣ ኢሉዥን፣ ሕልሚ፣ ኦኬ፣ ወይ ከዓኒ ዘደናግር ነገር ኣብ ቋንቋ ክትዛረብ ከለኻን ኣብ ዓይንኻ ክትሪኦ ከለኻን ኣብ ኣንደርስታንዲንግ ሰብ ዝነግረካ። እዚ ሕጂ ንምንታይ ኣምፅእዮ ድሕን ኢልኩምኒ? ምኽንያቱ ነዚ ዘሎ ኩነታትና ከነለልዮ ድሕን ኮይና ሓንጎልና ከመይ ይሰርሕ፣ እቲ ንሪኦ ኸ ከመይ ክንመሃር ክንፈልጥ ንእሽተይ ኣለና። ኦኬ፣ that's why I don't know ዝብሉ፣ I don't know ኣይፈልጥን እየ ድሕን ኢልካ ትፈልጥ ኢኻ ማለት እዩ። ምኽንያቱ መብዛሕትኡ ሰባት I don't know ድሕን ኢልካ ኣፍ ደገ ከፊትካ ኣለኻ ማለት እዩ ንኽትፈልጥ። ኦኬ፣ ሶ ትፈልጥ ኢኻ፣ ግን እፈልጥ እየ ድሕን ኢልካ ዓፂኻዮ ኣለኻ ማለት እዩ። ሕጂ እዚታት ደምፀልኩም ኣነ ብብዝሒ ብኩሉ ወገን በትን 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 ደምፀልኩም ንዓላ ንዓይ ኣብ the same time ይመሃር እየ። መኣታን ብሓደ ክንዓቢ። ስለዚ በጃኻትኩም ሸር ግበርዎ፣ ኦኬ፣ ፋሕ ኣብልዎ። መኣታን ሽግርና ቀልጢፉ ክውዳእ፣ ኦኬ፣ ኣብቲ ዝደለናዮ ቦታ እቲ ዝደለናዮ ነገር ክንገብር ማለት እዩ። ደቂ ነጋውስ፣ ሕጂ እዛ ስእሊ እዚኣ ፌመስ እያ፣ ናይ ኢሉዥን። ኦኬ፣ ሕጂ ኣብዚኣ ስእሊ እዚኣ እንታይ ትርእዩ ኣለኹም? ኣቕሪብኩም ፖዝ ጌርኩም ኣዕቢኹም ረኣይዎ። ኦኬ፣ ቫዞ ኣሎ፣ ቫዞ፣ ቫዝ። ኦኬ፣ ቫዞ ኣሎ። ኣብዚ እቲ ርእሱ፣ እዚ እቲ ናቱ ነፍሲ ቦዲ፣ ኣብዚ ከዓኒ እቲ ናይ እግሩ ኮፍ ተብሎ። ኦኬ፣ ኣብዚ ቫዞ ግን ክልተ ሰብ፣ ክልተ ርእሲ ኣሎ። ኦኬ፣ ብክልተ ርእሲ እዩ ሼፕ ወፂኡ ዘሎ፣ እቲ ቅርፂ ወፂኡ ዘሎ። ሕጂ ብዙሓት ሰባት ነቲ ቫዞ ክርእይዎ ይኽእሉ እዮም፣ ነቶም ሰባት ክርእይዎም ይኽእሉ እዮም፣ የምክን ኣይክእሉን። ኦኬ፣ ኣብ ርእሲኡ ከዓኒ ኣብዚ ሰበይቲ ዝተሰከመት ኣላ። እዚኣ ፌመስ እያ። ነቶም ናይ ኢሉዥን ኣብስትራክት ኣርት ገለ ዝፈልጡ ሰባት እዛ ስእሊ እዚኣ ፍልጥቲ እያ። ኦኬ፣ እታ ሓንቲ ሞባይል ይሰርሕ ስለ ዘየላ ብኣ ገይረ መርኣኹኹም ግን የብለይን። ሕጂ ዳሕራይ መዓልቲ ምናልባት ተርኣኩም። ንየማን ናፍቲ ናንዓይ ናፍቲ ሳይት እቲ ከዓኒ ሰብኣይ ባርኔጣ ናይ ሜክሲኮ ሒዙ፣ ጊታር እንዳወቅዐ እታ ደስ ዝብል ስእሊ እዩ። ኣብ ሓንቲ ስእሊ ብዙሕ ነገራት ኣለዋ። ቫዞ ኣሎ፣ ክልተ ርእሲ ኣለዎ ናይ ዓበይቲ ሰባት፣ ናይ መንእሰያት ከዓኒ እቲ ሙዚቃ እንዳተፃወተ እሳ ከዓኒ ዝሓፈሰቶ ኣብ ርእሳ ገይራ ተሰኪማ ኮፍ ኢላ ከላ። ኦኬ፣ ሕጂ እዚ ኩሉ ሰብ እዚ ኣየስተብህለሉን እዩ። ኦኬ፣ መብዛሕትኦም ሰባት ከማኒ እዚ ናይ ማይንድ ክምህሩኻ ከለዉ ቀልጢፍካ ዶ ነቲ ሰብኣይ ነቲ ቫዞ፣ ነቲ ሰብኣይ ነቶም ሰብኣይ፣ ክልተ ሰብኣይን ሰበይትን ዘለዎ ነቲ ርእሲ ናይ ሰብኣይ ማለት እዩ፣ ነቲ ቫዞስ ቅልጥፍ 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 ኢልካስ ኣብ ሓንጎልካስ ክትሪኦ ዶ ትኽእል ኢኻ? ሓደ ሓደ ሰባት ብፍጹም ኣይርእይዎን እዮም። ኦኬ፣ ነቲ ቫዞ ብክንደይ ሓይሊ የላልይዎ። ኦኬ፣ ነቲ ሰብኣይን ሰበይትን በትን በትን ዘለዎ ከዓ ብክንደይ ሓይሊ ደለለይዎ። ኣነ ቅድሚ ሕጂ ስታምፕ ነይሩ ከምኡ፣ ቀደም እዩ እዚ ብስሳታት ስታምፕ ነይሩ ከምኡ። ኦኬ፣ ሕጂ እቶም ዝፈልጥዎ ፈልጥዎ እዮም፣ ኣብ ስታምፕ ገይሮሞ። ኦኬ፣ ግን እቲ ደይፈልጥ ኣይፈልጥን እዩ። ሕጂ መብዛሕትኦም እቶም መምሃራን ናይ ስፒሪቹዋል ግን ሓንሳብ ሓንሳብ ሓንጎልካ ኣበይ ከም ዘሎ ከለልዩ እንታይ ትርኢ ኣለኻ ብሉኻ ትነግሮም። ካልእ ከ እንታይ ትርኢ የለኻን ኣበይ ከም ዘለኻ ፈልጡኻ። ኦኬ፣ ሕጂ እዚ ከዓኒ ኢሉዥን ሓደ ነገር። ሕጂ ዋላ እዛ ስእሊ ምሻላ ኣብዛ ስእሊ ክልተ ዓበይቲ ሰብኣይን ሰበይትን ኣረግቶትን፣ ዕድመ ዝፀገቡ መንእሰያትን፣ ኦኬ፣ ቫዞ ኣሎ። እዚ ኣነ ክሪኦ ዝኽእል ብቀሊል እዩ። ካልእ ከማን ክህሉ ይኽእል እዩ። I don't know። ረእይዎ እታ I don't know። I know። እዚ ቫዞ እዩ። I know። ዕፁው። ኖ። እዚ ክንመሃር ክንክእል ኣለና። ኦኬ? ዝኾነ ነገር ሓሳብ ወላ ኣይድያ ሰብ ከምፅእ ከሎ ተጊህና ክንቅበሎ፣ ቸክ ክንገብሮ ክንክእል ኣለና ደቅና ጋውስ። ኦኬ? እዚ ብዛዕባ ኢሉዥን እየ ክዛረብ ሕጂ። ኦኬ? እንታይ እዩ ኢሉዥን ገሊፀልኩም ኣለኹ። ኦኬ? እቲ I don't know፣ ኦኬ፣ ከዓ ክንዲ ምንታይ ፓወርፉል ምዃኑ። I don't know ኣይፈልጥን እየ ማለት እዩ። I don't know ማለት ኣይፈልጥን እየ ማለት እዩ። I know እፈልጥ እየ። I know ምዕፃው እዩ። I know ትደኣ ኢልካ ዓፂኹሞ፣ ዓፂና የለና፣ ካልእ ደልየኒ የለን፣ እፈልጥ እየ። ኢጎ፣ ነቲ ርእሰ ተኣማንነት፣ ኣንነት። ኦኬ? ሕጂ እዛ ስእሊ እዚኣ I hope ክትርእይዎ። ዝያዳ ነገር ድሕን ርኢኹም ከዓኒ መርሓባ። ሕጂ ብዙሕ ነገራት ከምኡ ኣሎ። ንዓና ንፈልጦ ድመስለና ንካትዓሉ፣ ህይወትና ንሕልፈሉ፣ ንበኣሰሉ፣ ምስ ሰብ ንጻላልኣሉ፣ ዋላ ሓንቲ ሓቂ የብልናን። ንዓና ብዝመስለና፣ ምኽንያቱ ክኸዶ እየ እሞ ብዝመስለና ስለ ዝነብር ደቂ ነጋውስ። ኦኬ፣ ኢሉዥን ሕልሚ ኢለዮ ኣለኹ። ካልእ ሽም ተደኣ ኣለዎ፣ የምክን ቅድሚ ሕጂ ከማን ሰሪሐዮ ይኾን፣ የምክን ቅድሚ ሕጂ ከማን ሓቲተኩም ይኸውን። ብምሕታት ቆቕ ክብለኩም እየ። ብዝኾነ ኢሉዥን እንታይ እዩ? ኦኬ፣ ነስተብህለሉ ዶ? ኢሉዥን እንታይ እዩ? ነስተብህለሉ ዶ? እዚ ሕጂ ኣብ ስእሊ ትረኽቦ፣ ኣብ ሓሳብ ትረኽቦ፣ ዋላ ኣብ ደርፊ፣ ሓደ ሓደ ደርፍታት ብዙሕ ሰባት ኣይርድኦውን እንታይ ደርፊ ይስዕስዓሉ። የምክን ሓንቲ ቃል ፍቕሪ፣ ፍቕሪ ትብል፣ ፍቕሪ፣ ፍቕሪ እንዳበሉ ስዕስዑ ወይ ከዓ ገለገለ። እቲ ኩሉ ግን ሓደ ነገር እዩ ዝገልጽ። ዕምቆቱ፣ ኦኬ፣ ከከምቲ ናትካ ገለገለ ግን ንኩሉ ዘራኽብ ዕምቆት ዘለዎ ኩሉ ሰብ ድዩ ዝርድኦ? ቅድሚ ስሳታት ዝተደረፈ ሕጂ ትርጉም ዝህቦም ሰባት ኣለዉ። ደርፊ ይኹን፣ ስእሊ ይኹን፣ ሓሳብ ይኹን፣ ዝኾነ ዘረባ ይኹን፣ ዕምቆቱ፣ ኦኬ፣ ክንፈልጦ እህን ኢልና I don't know እንታይ ማለት ኢና ቸክ ክንገብሮ ክንክእል ኣለና። ነዚ እያ ንምፅእ። I hope ሕጂ ኦልሞስት ፍርቂ መንገዲ በፂሕና ክንከውን በዚ ተዛረብኮ። ኦኬ፣ ኢሉዥን እንታይ እዩ? ነስተብህለሉ ዶ? ኢሉዥን ንምርኣይ ነገራት ዝመስሉና፣ ንሪኦም ነገራት ዝመስሉና፣ ከምቲ ንሪኦን ዝስምዓናን ኣብ ደገ ጌጋ ሓበሬታ ክህበና ከሎ። ኦኬ፣ ሕጂ ኢሉዥን ዝመስለና ዝሰማዕናዮን ዝረኣናዮን ንሕና ንኣምኖ ከምኡ እዩ ኢልና ንኣምኖ እሞ ጌጋ ዝኾነ ከመይ? ሕጂ ንኣብነት 69 ብዙሓት ሰባት ትዘውር እያ ከማን እዚኣ ኣሎ። 69 ድሕን ፅሒፍኩም ነቲ ሓደ 69 ክኸውን ይኽእል እዩ። እቲኣ ሽዱሽተን ትሽዓተን፣ እቲ ሓደ ሽዱሽተ ኢሉ ከካትዓካ ይኽእል እዩ፣ እቲ ሓደ ትሽዓተ ኢሉ ከካትዓካ ይኽእል እዩ። ዲፐንድ በየን ጠጠው ኢልካ ኣለኻ። ኦኬ፣ እታ ሽዱሽተ ቁፅሪ ድሕን ጠዊኻያ፣ ትሽዓተ ትኸውን ድሕን ጠዊኻያ፣ በየን ናትካ ኣጠማምታ። ኣነ ቅድሚ ሕጂ 30 ግዜ ነጊረኩም ኣለኹ። ንሕና ካብቲ ዝኣከብናዮ ኢንፎርሜሽን ክንዓቢ ካብኡ ኢና ኦፕሬት ንገብር። ድሕን እዚ ኢንፎርሜሽን ደይብልና፣ ክንፈልጥ ኣይንኽእል ኢና። ዳስ ኣነ ብዙሕ ኢንፎርሜሽን ዝህበኩም ብሕልፊ ብናይ ሓንጎል ብናይ ኣረዳድኣን። ኦኬ፣ ሕጂ እዚ ሽዱሽተ እዩ ትሽዓተ ኢሉ ሰብ ክቃተል ይኽእል እዩ። እዞም፣ እንታይ ምብርታዕ ዘይኮነስ ንእሽተይ፣ ዝያዳ ኣኒማሊስቲክ ደለዎም ክቋፃፀሩ ስምዒቶም ዘይክእሉ ከማን ክሃርሙኻ ክቐትሉኻ ገለ ምንታይ ይኽእሉ እዮም። ኦኬ፣ ነዚኦም በዚኣቶም ከዓ ነዚኦም ኣብ ዓለም ፍሉጣት እዮም፣ ይጥቀሙሎም እዮም ከዓ። ኦኬ፣ ነዚኦም ከምዚኣቶም እርይ ኣቢሎም ይጥቀሙሎም እዮም ንኸምኡታት። ብዝኾነ ሰለስተ ከማን ኣሎ። በቲ ሰለስተ ይረአ፣ በቲ ክልተ ይረአ። እዛ ኣብዚ ደላ ኢሉዥን ኢልኩም ድሕን ጉግል ጌርኩም፣ ኦኬ፣ ኣሎ ከምዚ ስኩዌር ዋላ ከምዚ ኣነ ብዚ ገይረዮ ደለኹ ድሕን ጠሚትካዮ። ኣነ ብዙሕ ኣብ ሜዲቴሽን ቀደም ብዙሕ እጥቀም ነይረ። ድሕን ጠሚትካዮ ንቑፅ እዩ፣ ግን ይንቀሳቐስ። ከመይ ገይሩ ይንቀሳቐስ? ኣነ ኣብ ውሽጠይ ደለኒ ኩሉ ነገር ይንቀሳቐስ እዩ። ኤኒወይ፣ ኩሉ ነገር እዩ ቫይብሬት ዝገብር። ስቲል ዝኾነ ነገር የለን። ንሕና ክንጥምቶ ከለና ኢና ሃርድ ንገብሮ፣ ስቲል ንገብሮ። ኤኒወይ፣ ኣብኡ ክወስደኩም ኣይደልን እየ፣ ግን ኩሉ ነገር ይንቀሳቐስ እዩ። ኦኬ፣ እሱ ኣብ ትምህርቲ ደቂ 12 ዓመት፣ 11 ዓመት ይምህሮም ኣብኡ ፈልጥዋ እዮም። እዚኣ ኣብ ኤሮጳ ዝተማህረ ኣብ ናይ ዓድና እምበር ዘየብሉ። ብዝኾነ ሕጂ ዋላ ከማነይ እዚ የዳናግረካ እንድዩ። ኦኬ፣ ዘየዳናግር ነገር ግን ኣሎ። ኦኬ፣ ንኣብነት እዚ ኣሮ፣ እዚ ኩናት፣ ኦኬ፣ እቲ ኩናት ንውሽጢ ኣሎ፣ እቲ ኩናት ንውሽጢ ኣሎ፣ እቲ ሓደ ኩናት ከዓ ንደገ ኣሎ። ኦኬ፣ እዚ ከማነይ ከለለይዎ ዘይክእሉ ሰባት ኣለዉ። ኦኬ፣ ዩጅሊ እቲ ሓንጎሎም ይፈልጥዎ እዮም፣ ግን ከመይ ገይሮም ክገልፅዎ ከማን ኣይኽእሉን እዮም። ኦኬ፣ ገለገለ ሰባት ኣለዎ ግን ከም ፒክቸር ዝርእይዎ ሰባት ኣሎ። ሕጂ ኩልና ደቂ ነጋውስ፣ excuse me፣ ዝተፈላለና ኣጠማምታ እዩ ዘለና። ከምቲ ደእተናዮ ናባና ካብ ትምህርትና ድሕን ደይተምሃርናያ እዚኣ ኣይንፈልጣን ኢና። እዚኣ ድሕን ደይተምሃርና፣ እዚኣ ድሕን ደይተምሃርና፣ እዚኣ ድሕን ብኣኣ ደይሓለፍና፣ ከምዚ ኩሉ ግዜ ዝበለኩም ደይፈልጥ ሰብ የለን። ብኡ ክትሓልፍ ክትክእል ኣለካ፣ ክትፈልጥ። ሽዑ ናትካ ምርጫ እዩ። እዚ ኣይገብሮን እየ፣ ኣይሓብሮን እየ፣ እዚ ኬፍ ይሂበኒ እዩ። ዝኾነ ነገር ንፅቡቅ ነገር ይኹን ንክፉእ ነገር ድሕን በዚ ሓለፍካ ኣይትፈልጦን ኢኻ። ግን ክትሓልፍ ከለኻ ኣየድልየንን እዩ ወይ ከዓ ኦኬ ክገብሮ። ሕጂ እቲ ኢሉዥን እንዲ ንምንታይ እዩ እንደገና ክነግመልኩም? ንሪኦን ንሰምዖን ከምቲ ድመስለና ኣይኮነን። ኦኬ፣ ንዕኡን ማለት እዩ። ኦኬ፣ ኢሉዥን ኣብ ብዙሕ ይምቀል፣ ኣብ ብዙሕ እዩ ዝምቀል። ኦልሬዲ እኳ ነጊረኩም እየ፣ ኣብ ብዙሕ እዩ ዝምቀል። ኦኬ፣ ብብዙሕ ብኣርት ብገንታት ኤኒዌይ ዝምቀል ዘይንፁር ኣሎ፣ ዘይንፁር ኣሎ። ሕጂ እዞም ኮንዲሽን ዝገብሩ፣ እዞም ንሰባት ባራዩ ዝገብርዎም ብዘይንፁር እዮም ዝብሎም። ብዘይንፁር ከይተረድኦም ኣብ ገለ ነገር የእትውዎም። ምክንያቱ እቲ ናታቶም ኣተሓሳስባ ዲስቶርትድ ስለ ዝኾነ፣ እቲ ኢንፎርሜሽን ክቡኻ ከለዉ ከዓኒ ዲስቶርትድ ገይሮም ይህቡኻ። ዲስቶርትድ I don't know፣ ሕውስውስ ዝበለ ገይሮም ይህቡኻ። ኦኬ፣ ትፈልጥ ኢኻ ገለ ነገር ኣሎ፣ ግን ክትኣምኖ ኣይትኽእልን ኢኻ። ብዙሕ ነገር ሲ ኮንፊዝ ይገብረካ። ኮንፊዝ ኮንካ ከዓ ትኸይድ ትመውት ከይረጋገፅካ። እንታይ እዩ ኮይኑ? እንታይ እዩ ተገይሩ? እንታይ እዩ what's happening? Alright፣ ብጣዕሚ ሲሪየስ እዩ። ትመሃሮ ኢኻ። እዚ ንዝኾነ ሰብ ድሕን ደሊኻ ክትፃወተሉ። ኦኬ፣ ማጂክ ዝበሃል ኣሎ፣ ብዙሕ ዓይነታት ኣሎ፣ ግን እዚ ፍልይ ይብል እዩ። ምክንያቱ ናይ ብሓቂ እዩ ዘእምነካ፣ ናይ ብሓቂ እዩ ዘእምነካ። እሪኦ እንድየ ደለኹ ኢኻ ትብል፣ እሪኦ እንድየ ደለኹ። ሽዱሽተ እያ፣ ኖ ኣንቲ ትሽዓተ እያ፣ ኖ ሽዱሽተ እያ። ከምኡ ከምዚ ኣብዚ ከዓ ቫዞ እዩ። ዋ ኣንቲ ክልተ ዓበይታ ሰብኡት እዮም ደለዉ። እቲ ሓደ ከዓ ኩሉ ዝሪኦ ቫዞ ኣሎ፣ ክልተ ዓበይቲ ሰብኡት፣ ሰብኣይን ሰበይትን ኣለዉ፣ መንእሰያት ከ ኣለዉ ኢሉ። እቲ ቶታል ኣንደርስታንዲንግ ዝብለኩም ኩሉ ግዜ መብዛሕትኡ ዓይኑ ዝተኸፈተ ወይ ከዓኒ ኮንቸስ ሰባት ኣለዉ። ኮንቸስ፣ ኦኬ፣ እቲ ጥምሕቶም ኣብ ዝርዶም ሰባት። ኦኬ፣ ኦኬ። ሕጂ ዘይንፁር፣ ኦኬ፣ ዘይንፁር ጂኦሜትራዊ፣ ኦኬ፣ ወይ ከዓኒ ጥውይዋይ ነገራት ከምዚ ክብለኩም ዝፀናሕኩ እዩ። ንሓደ ሰብ ድሕን ጥውይውይውይ ኣቢልካ ኢንፎርሜሽን ሂብካዮ፣ እቲ ቀንዲ ኢንፎርሜሽን ይጠፍእ ኣሎ። ኣብቲ ጥውይውይ ጥራሕ እቲ ርእሲ ዋንደር ክገብር ናበይ እዩ ድኸይድ ዘሎ ገለ በለ ትኸይድ። መብዛሕትኦም ሕጂ ሓደ ሓደ ተንኮለኛታት ሓለፍቲ ናይ ኣፍሪቃ ናይ ሓደ ናይቲ ዓዲ እንዳሓተትካዮም ናይ ሙሉእ ዓዲ ይነግሩኻ። That's what it is, illusion. ኦኬ፣ ኮለል የብሉኻ። ሽዑ ትሓቶ ድሓሰብካ ትርስዖ። ከምኡ ብዙሓት ዝገብሩ ኣለዉ። ትማሃሮ ኢኻ፣ ከምኡ ትገብር ኢኻ። It's normal። ግን እቲ ሰብ ድሕን ተማሂሩ ነቒሑ ዓብዩ እንታይ ኮለል ዘብለኒ ደሎ? ኖ፣ ነዚ ኣይስዕቦን እየ። እዚ ገለ ነገር ክህሉ ኣለዎ ኣንጻረይ ኢልና ክንሓስብ ማእታን ደቂ ነጋውስ። ኦኬ፣ ጥውይዋይ ኣሎ። ግርምቢጥ፣ ግርምቢጥ ዝበሃል ኣሎ። ልቢ ወለድ ኣብ ሓሳብና ከምዚ ሕጂ ክብለኩም ዝፀናሕኩ እዩ። ፊዚዮሎጂ ምስትውዓልን። ሕጂ እዚ ነገራት እዚ ነቲ ሓሳብካ፣ ኦኬ፣ ከዳናግሩኻ ይኽእሉ እዮም። በቲ ንሳቶም ዝህብዎ መበሊ ከህውትቱኻ ይኽእሉ እዮም ንብዙሕ ዓመታት። ኣእምን ከብሉኻ ይኽእሉ እዮም። ኦኬ፣ እሳ እታ ዓለም፣ ኦኬ፣ ብኸምኡ እያ ትሰርሕ። ሓደ ሓቂ ዝበሃል ነገር የለን። ኦኬ፣ ብፍጹም ሓቂ ዝበሃል ነገር የለን። ሓሶት ዝበሃል ነገር ከማን የለን። ኩልና ነጥቢ ስለ ንርኢ፣ ኣነ ኢለኩም እየ፣ ነጥቢ ስለ ንርኢ ኩልና ኣብ ኢሉዥን ኢና ንነብር። ኦኬ፣ ኢሉዥን ከዓኒ እንታይ ምዃኑ፣ እቲ ነገር ኣሎ ግን ከምቲ ንዓና ዝርድኣና እዩ። ኦኬ፣ ዳትስ ዋይ ከዓኒ ክንረዳዳእ ደይንኽእል፣ ምክንያቱ ኣረዳድኣና ስለ ዘለና። ብሓደ ድሕን ሓደ ዓይነት ትምህርቲ ተማሂርካ ግን ትልዕል፣ ድሕን ትምህርቲ ደይብካ ግን ከቢድ እዩ። ኦኬ፣ ትምህርቲ ማለት ፍልጠት፣ ኖሌጅ፣ ሓበሬታ ንበሎ፣ ሓበሬታ። እዚ ሕጂ እትሰምዕዎ ዘለኹም ሓበሬታ ትምህርቲ እዩ። ኢንፋክት ብዝለዓለ። ኦኬ፣ ኣብ ህይወትና ንጠራጠረሎም፣ ብግምት ንነብረሎም ነገራት ሓሳብና፣ ሓንጎልና ኣየናይ እዩ ሓቂ ወይ ሓሶት ከይፈላለና ንነብር ንመውት። ሕጂ ኣበይ ናይ እሞ ክብለኩም እየ። ሕጂ ዋላ ናይ ኤርትራ ነገር ብዙሕ ነገር ዝመስለናን እቲ ናይ ብሓቅን ሰማይን ምድርን እንደገና ከማነይ ብዙሕ ጉድ ወፅእ ኣሎ። ስለዚ ሲ ሰባት እንዳተጠራጠሩ፣ ፍጥረት ኣለዎም፣ ሰባት ስምዒት ኣለዎም፣ ገለ ነገር ሲ ኣለዎም ፍጥረት። ኦኬ፣ ከብዲ እንታይ ይኾን ደሎ ዓቐብለኒ ኣሎ። ብልዒ ናይ ወዲ ኣመታት መዓት ብልዒ እዩ። ሕጂ ከይፈለጡ እንታይ እንታይ ኮይኑ ከይፈለጡ ዝኸዱ ሰባት ኣለዉ። መይቱ ዝተረፈ የለን እዮም ክንመፁ ከም ካልእ ዓይነት እንታይ ገብሩ እግዚኣብሔር ይፈልጥ። ግን ከይፈለጡ ዝኸዱ ኣለዉ። ኦኬ፣ ከይፈለጡ ዝኸዱ መሲልዎም ኣብ ሓደ ቦታ ይኣትዉ። ኦኬ፣ ከይፈለጡ ከዓ ይኸዱ። ብዙሓት ሰባት ኣለና። ብዙሓት ሰባት ከዓ ከምኡ ከይንኸይድ ከነጣይቕ ክንክእል ኣለና። ሓቂ ኣለና ከነጣይቕ። ኦኬ፣ ምክንያቱ ፈጣሪ ሙሉኣት ገይሩ እዩ ፈጢሩና። ጥራሕ እቲ I know ን I don't know ን ክንፈልጥ ክንክእል ኣለና። ኦኬ፣ I don't know ድሕን ኢልካ በሊሕ ኢኻ ማለት እዩ፣ በላሕ ኢኻ ማለት እዩ። ኣይፈልጥን እየ ንገሩኒ እስኪ። ዋላ ሓደ ሰብ ዝቐትል እኮ የለን። ኣይፈልጥን እየ ማለት ዝበስልዎ የለን። ትፈልጥ ዝያዳ። ኣነ ኣይፈልጥን እየ ተለ እስኻ ትፈልጦን ናተይ ትፈልጦን ኣጋጭና ሓደ ፍልጠት ንፈጥር። ናይቲ ከምኡ፣ ናይቲ ከምኡ፣ ናይቲ ከምኡ። ኦኬ፣ እዛ ዓለም ከምቲ ዝመስለና ኣይኮነትን። እዛ ዓለም ከምዚ ሕጂ ክብለኩም፣ እዛ ዓለም ከምቲ ዋላ ርኢ ውዒልና ንርኢ ንሕደሮ፣ ከምቲ ንሕና ንዓብዮ ድመስለና እዩ ኣይኮነን። ብፍጹም፣ ብፍጹም ኣይኮነን። ኩሉ ኣይኮነን። ካብ A to Z ከምኡ ኣይኮነን። ኦኬ፣ ጥራሕ ስለ ደይንሰምዕ ጽን ኢልና፣ ስለ ደይንጣየቕ፣ ስለ ዘይንፈልጥ እምበር ብዙሕ ነገር ኣሎ ብፍጹም ደይበጻሕናዮ። ኦኬ፣ እቲ ዝመስለና ክንዓቢ እንከለና ኣብ ርእስና፣ ኦኬ፣ ዝመላእናዮ ሓበሬታታት ክንዓቢ ከለና ካብኡ ስለ ንጥቀም ስጋብ ዝያዳ ሓሳብ ዝያዳ ንእክብ ብዝያዳ፣ ዋላ ሓንቲ ኣይንፈልጥን ኢና። ዝያዳ ንእክብ፣ ዝያዳ ከዓ ንፈልጥ፣ ዝያዳ ንነብር። ኦኬ፣ ዝያዳ ድሕን ፈሊጥና ዝያዳ ክንነብር ከማን ዓቕምታት ኣሎ። ግን እተን ክንዓቢ ዝፈለጥናየን ብአን ጥራሕ ኢና ንኸይድ። እሳተን ከ እኹላት ድየን? እሳተን ከዓኒ እፈልጥ እየ፣ I know ድሕን ኢልካ ከዓኒ ዝኸፍአ ነገር ኣሎ ደቂ ነጋውስ። ምክንያቱ ካልእ ፍልጠት ኣይተእቱን ኣለኻ ኣብቲ ቆፎ ማለት እዩ። ካልእ ፍልጠት ድሕን ደየእተኻ ዋላ ሓንቲ ክትፈልጥ ኣይትኽእልን ኢኻ። ብዜሮ መፂኻ፣ እስኻ ንነብስኻ ከይተረዳእትካ መን ምዃንካ፣ እንታይ ክትገብር ኣብዛ ዓለም ኣለኻ፣ ወዲ መን ኢኻ፣ ኣበይ ተወሊድካ፣ ንምንታይ እዚ ኩነታትካ ከይፈለጥካ ከማን ትኸይድ። ምክንያቱ I know ስለ ዝበልካ፣ እፈልጥ እየ ስለ ዝበልካ። ኦኬ፣ ደቂ ሰባት ንሪኦን ነጥቢ ኢና። ንሪኦ ነጥቢ እዩ። እቲ ንሪኦ እንተ ናይ ሬንቦ ቅናት ኣደይ ማርያም ሕብሪ ጥራሕ ኢና ንርኢ። ኩሉ ንሪኦ ኢና ኣይንበል፣ ነጥቢ ኢና ንርኢ። ስለዚ ዋላ ኣብቲ ርድኢት፣ ዋላ ኣብዚ ኣነ ኣብዚ ገዛይ ሕጂ ዝሪኦ ኩሉ እቲ ኣነ ዝሪኦ፣ ኣነ ዘቐመጥክዎ ኣቑሑት ጥራሕ ኣይኮነን። እዚ እቲ ኣነ ክሪኦ ዝኽእል እቲ ሕብሪ ናይ ሬንቦ ሕብሪ ናይ ቅናት ኣደይ ማርያም ሕብሪ ዘለዎ ጥራሕ እዩ ኣነ ክርኢ ዝኽእል። ኦኬ፣ እምበር ብኻልእ መርኣይ ገይሮም ዝርእዩ ኤንቲቲስ ኣለዉ። ኦኬ፣ ስጋ ዘይብሎም ፍጡራት ዝርእዩ ኣለዉ። ካሜራ ነቲ ድምፆም ተልዕሎ፣ ነቲ ምስሎም ከማን ተልዕሎ እያ። ኦኬ፣ ሰባት ከማን ዝርእዩ ሰባት ኣለዉ ምሽ? ኦኬ፣ ፅሉላት ዝበሃሉ ፅሉላት ኮይኖም ኣይኮነን፣ ካብቲ ሬንቦ ሕልፍ ኢሎም ስለ ዝርእዩ እዮም። ኦኬ፣ ሕጂ ኣብዚ ብዙሓት ነገራት ክህልዉ ይኽእሉ ይኾኑ። ኦኬ፣ ኣነ ግን ናይ ሬንቦ ጥራሕ ስለ ዝርኢ፣ እቲ ኩሉ መብዛሕትኡ ነጥቢ ዝርኢ ምስኡ እየ። ግን ዝያዳ ዝርኢ ኣለዉ። ናይ ሬንቦ ሕብሪ ዘይርእዩ ሰባት ከ ኣለዉ። መብዛሕትኦም እቲ ዓይኖም ድሕን ደሚቑ ዝጸለመ ዓይኒ እንዳጸለመ ብራውን ጸሊም እንዳደመቐ እንዳደመቐ ዝኸይድ ዝያዳ ሕብሪ ይወስድ። ኦኬ፣ እንዳተሓተ እንዳተሓተ ናብ ብሉ ወይ ከዓ ናብ ሃሳስ ድሕን ከይዱ ከዓኒ ዝወሓደ ሕብሪ እዮም ዝርእዩ። ኦራይት፣ ሕጂ ክንፈልጥ ክንክእል ኣለና። ስለዚ ከምኡ ከዓኒ ኣረዳድኣና ደቂ ነጋውስ፣ ኣረዳድኣና ከማኒ ድሕን ደየስባሕናዮ ሓንጎልና ብጂምናስቲክ፣ ብምንባብ፣ ብእህን ምህን፣ ብምምይያጥ ኤምፕቲ ኤምፕቲ ሓንጎል እንታይ ይገብር? ኦኬ፣ እዚ ከነስተውዕለሉ ክንክእል ኣለና። እዚ ደምፆ ዘለኹ መኣታን ሰብ ክዛረብ ከሎ ጽን ኢልካ ተሰሚዑ፣ ኦኬ፣ ምንሻ ምቅላል ገለመለ ዘይብሉ ኣይፈልጥን ኢልካ ጽን ኢልካ ምስማዕ። ምክንያቱ ካብ ዝኾነ ሰብ ክትመሃር ስለ ትኽእል፣ ካብ ዋላ ንእሽተይ ሰብ ክትመሃር ስለ ዝኽእል፣ ምክንያቱ ገለ ነገር ከተስኡልና ስለ ዝኽእሉ ኩሉ ግዜ ካብ ውሽጥና እዩ። ኢዘር ናይ ዝሕጂ ዝነበርናዮ፣ ኢዘር ናይ ፓስት። ኦኬ፣ ምክንያቱ ንዓና ሓንጎል ኣለና፣ ነጊረኩም እየ። ሰለስተ ክፋል ሓንጎል ኣሎ። እቲ ሳልሳይ፣ እቲ ዝበዝሐ ዘሎ ኢንፎርሜሽን ካብ ጥንቲ መሬት ክትፍጠር ከላ ምሳና ሒዝናዮ ዝመፃና ኢንፎርሜሽን ኣሎ። ኦኬ፣ ኦኬ፣ ደቂ ሰባት ብግምት ኢና ንነብር። ከምዚ ሕጂ ክብለኩም ዝፀናሕኩ ኢኹም፣ ዘድልየና ንጉብ ብንጹር ኣይንሪኦን ኢና። ኦኬ፣ እቲ ዘድልየና ብግቡእ ብንጹር ኣይንሪኦን ኢና። እዚ ሕጂ ክብለኩም ዝፀናሕኩ እዩ። ዋላ እዚኣ ቢዩቲፉል ስእሊ ጓል እያ ስኢላታ እዚኣ። ኣነ ስኢላ ነይረ ከም ገለ ገይረ። እሳ ግን ንፍዕቲ እያ ቀዲሓ ምስኣል። ኣነ ኦብስትራክት እየ ዝስእል። ካብ ሓንጎል እያ ኣውፅየ ምስኣል እየ ዝኽእል። ብጣዕሚ ፅቡቅ ስእሊ ስኢላ ሽኮሪና። ደስ ትብል። ስለዚ እቲ ዝመስለና ንሪኦ ሲ፣ ኦኬ፣ ከምቲ ንሪኦ ከምኡ ኣይኮነን እቲ ዘሎ። ኣብ ሓበሬታ ይኹን፣ ኣብ ኢንፎርሜሽን ይኹን፣ ኣብ ጉሩቦ ይኹን፣ ኣብ ሓደ ቦታ ተገይሩ ንሰምዖ ይኹን፣ ኣይ ኖው ኢልና መሊእና ክንዛረብ ኣይግባእን። ምክንያቱ we don't know ክንብል ክንክእል ኣይንፈልጥን። ስጋዕ ብዓይንና ዘይረኣናዮ፣ ብዓይንና ርኢናዮ ከማን፣ ኦኬ፣ እንደገና፣ ጎደሎ ኢና ንርኢ፣ ከም ዝበልኩም ነጥቢ ኢና ንርኢ። ስለዚ ሲ ካልኦት ሰባት ነጊሮምና ኢልና ንነገራት ክንውንጅል ብዙሕ ይስማዕ፣ ብዙሕ ይስማዕ። ኦኬ፣ ከምዚ ይግበር ኣሎ ኣብዚ ሲቹዌሽን፣ ኣብዚ ከምዚ ሕማቅ እዩ፣ ሕማቅ ክግበር። ግን እቲ ሰብ ከመይ እዩ ዝሪኦ? ካበይ ተበጊሱ? መን እቲ ኢንፎርሜሽን ዝህበካ ዘሎ? ኦኬ፣ ክንዕቅብ ክንክእል ኣለና። ምክንያቱ ሽግርና ከይበዝሕ፣ ሽግርና ማእታን ክውሕድ ማለት እዩ። ስለዚ እዚ ኣምፅአዮ ዘለኹ ነጥቢ ኢና ንርኢ። እንታይ ንብል ክንዕቅብ፣ ክንቆፃፀር ክንክእል ኣለና። ሰብ ንዓና እንታይ ገይሮምና ከማነይ ሲ ብዙሕ ከማንስ ኣይርዳእናን እዩ። ሰብ ክንፈልጥ ክንክእል ኣለና። ከምዚ ስለ ዘሎ ሲ ኣብ I don't know ክንመፅእ ክንክእል ኣለና። ካብ እፈልጥ እየስ ካብ ኣይፈልጥን ኢልና ዝያዳ፣ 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 ዝያዳ ሪሰርች። ኦኬ፣ ብኡ ዝኾነ ነገር ሓደ ሰብ ድሕን ገለ ገይሩ ኣብ ኤሮጳ ስጋብ ጊልቲ ተባሂሉ ደይተፈረደ ናፃ እዩ። ኦኬ፣ ምክንያቱ በቲ ሓደ ሰብ ንሓደ ሰብ ህይወቶም ዝጥፍኦም ኣለዋ። ንሓንደይ ዓመት ኣድእሰሩ ብዘይኮነ መስኪረን መሲልዎን ነጥቢ ስለ ንርኢ ፈትየን ኣይኮነን። ክንደይ ሰባት ኣለዉ፣ ህይወቶም ዝተበላሸወ። ብዝኾነ ሕጂ ከዓ ንጠንቀቕ ንሕና ነቶም ዝፈትዎም ሰባት ሲ ኣብ ደይ በልበልኦም ከይነእትዎም። ኦኬ፣ ሕጂ ደቂ ሰባት ኢልና ኢና እዚኣ። ደቂ ሰባት ብግምት ኢና ንነብር። ዝደለናዮ ግቡእና ብንፅር ኣይንሪኦን ኢና። ኦኬ፣ ንኣብነት ምናልባት ሕጂ ተረዲእኩም ክኾን ተስፋ ይገብር። ግን፣ ንእሽተይ ኣነ ኩሉ ግዜ ድብለኩም ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ እሞ ከዓ ኣነ ናተይ ሞስት ኢምፖርታንት ንዓይ ኤርትራውነተይን ኤርትራ ዓደይን፣ ኦኬ፣ እዩ ብጣዕሚ ድስማዓኒ። ኦኬ፣ ከም ኩሉ ሰብ። ኦኬ፣ ስለዚ፣ ብናይ ኤርትራ እየ ክዛረብ። ንኣብነት ገድሊ ኤርትራ ደቀባት እዮም ዝመርሕዎ፣ ዝመርሑና፣ ኦኬ፣ ዝብል ስጋብ ሕጂ ኣለዉ። ስጋብ ሕጂ ሰባት ብደቀባት እያ ትምራሕ፣ ኦኬ፣ ጽቡቕ እዩ ደሎ ድብሉ ኣለዉ። ነዚኣቶም ክትፈርደሎም ኣይትኽእልን ኢኻ። ምኽንያቱ ከምኡ እዩ ዝረኣዮም። እዚ ደምፀ ዘለኹ ምስ ኣሕዋትና ክንሳነ፣ ክንፋቀር፣ ክንረዳዳእ ክንክእል ኣለና። ኣብቲ ናታቶም ቦታ ኣቲና እቲ ናታቶም ኣረዳድኣ ክንፍትሾ ክንክእል ኣለና። ሽግርና ማእታን ክውዳእ። ኦኬ፣ ሕጂ ከምኡ ዝብሉ ናይ ብሓቂ ኣለዉ። ክቅሽሹ ኢሎም ክቅሽሹ ይኮኑን፣ they know እዮም ድብሉ ዘለዉ። I know ፈልጥ እዮም ድብሉ ዘለዉ፣ ግን ኣይፈልጡን እዮም። ኦኬ፣ ሕጂ ብብዙሓት ሰባት ኣለዋ። ሕጂ ንንእሽተይ ክሓታ ጀምር ኣለዋ። ንመን ከም ንኣብ መን ከማን ጠፊእና ዝብላ ነገር ሰባት ኣለዋ። ሕጂ ከጣይቃ ጀሚረን ኣለዋ። ሕጂ ኣብቲ I don't know በፂሐን ኣለዋ። ካብ I know ሲ ኣብቲ I don't know እስኪ ከነጣይቅ ድብላ ሕጂ ጀሚረን ኣለዋ ማለት እዩ። ጀሚሮም ኣለዉ። ኣነ ሕጂ ዝደበሉኒ ግን ኣነ ከማን ንገዛ ርእሰይ I don't know ከምዝን ከምዝን ኢለ ንቐፅ ኢለ ክዛረብ ብብዝሒ ግዜ ኣይ ኬፍ ኣይህበኒን። ብዝኾነ ሕጂ ንኣብነት ኦኬ፣ እዘን ቀንዲ ቀንዲ ኣነ ክዛረብ ከለኹ ድዛረበለን፣ ኦኬ፣ እሰን እየን ተን መማያይጥየይ። ወደባ ትጠፍእ ኣሎ። እሱ እዩ ንዓይ ድሕምመኒ። ብኡ እያ ከዓ ድሕን ድዛረብ ኮይነ ድዛረብ። ብዝኾነ ሕጂ ኢሳያስ ሓማሴናይ ፈጣሪ፣ ሕጂ ንኣብነት ኢሳያስ ሓማሴናይ እዩ ኢሎም ብዙሕ ሰባት ከምኡ ዝብሉ ኣለዉ። ስጋብ ሕጅም ከምኡ ዝኣምኑ ኣለዉ። እሱ ዋላ ሓንቲ ናይቲ ቦታ እንታይ ይበሃል ኣተሓሳስባ ከመይ ገይሩ ከም ዝፃወት እዩ ዝፈልጥ እምበር ኣብ he doesn't belong there፣ የለን፣ ኣብኡ የለን፣ ኣይስምዖን እዩ። ኦኬ፣ ብዙሓት ደይቲም ደቂ ዓዲ ግን ነቲ ዓዲ ብፅቡቅ ዝገበሩላ ብዙሓት ኣለዉ። እዚ ግን ኣብኡ በሊዑ ሰትዩ ኣብኡ ነይሮም ኣብኡ ሃፍቲሞም ኣብኡ ክዳኖም ቀይሮም ከማንሲ ነቲ ህዝቢ ዲስትሮይ ይገብርዎ ኣለዉ። ልኡኽ እዩ ንፈልጥ ኢና። ኣብ ኩሉ ዓለም ከምኡ ግበር ሽግር ኣይኮነን። ግን እሱ ይኮነን ሕጂ መዛረቢ። እቲ ሰብሲ ኣይኣምንን። ምክንያቱ እቲ ናቱ ኣንደርስታንዲንግ፣ ኦኬ፣ ሓሶት ዘይኮነ ናይ ብሓቂ እቲ ናቶም ኣንደርስታንዲንግ የለን። እቲ ናቶም ኮንሰፕት ክወስዶ ኣይክእልን እዩ። ሕጂ ነዚኣቶም ሰባት እዚኦም ኣይትፀርፎምን ኢኻ፣ ኣይትሓርቆን ኢኻ ምስኦም። ንስኻ ድሕን ኣነሲ ንእሽተይ ይሓይሽ ቸክ ይገብር ኣለኹ ድሕን ትብል ኮንካ ወይ ድሕን ንብል ኮይና፣ እዚ ጠራዕራዕ ተሪፉ ኤነርጂና ኣኪብና ሒዝና ከመይ ጌርና ነዚኦም ሰባት እዚኣቶም ኣብቲ ፅቡቅ ቦታ ወይ ከዓ ኣብቲ ቁኑዕ ቦታ ክነብፅሖም ክንብል ኣለና። ምክንያቱ ኩሉ ሰብ ማተር ይገብር እዩ። ኦኬ፣ ሕጂ ንኣብነት ፈጣሪ ክፈጥረና ክመፅእ፣ ኦኬ፣ ፈጣሪ ክፈርደና ክመፅእ እዩ ዝብሉ ኣለዉ ሃይማኖታውያን። ፈጣሪስ ክፈርደና ክመፅእ ንዓይ ሎጂክ ኣይኮነን። ንዓታቶም ግን 100 ካብ 100 ሎጂክ እዩ፣ ሓቂ እዩ ንዓታቶም። እዚኦም ሕጂ ክትፋትዖም ኣይትኽእልን ኢኻ። ሃይማኖት ንኣብነት ሃይማኖት፣ ኦኬ፣ ግሩፕ ኣነ ሰሪሐ ኣለኹ ከውፅእ ግሩፕ ሰባት፣ ኦኬ፣ ኣብ ሓደ ቦታ ኸይዶም ድእከብሉ፣ ኣነ ናይዚኦም እየ፣ ሶም ናተይ እዮም ኢሎም ፅቡቅ ድስምዖም ገለ ነገር ካብ ካልእ ግሩቦ ድሕን መፂኡ ከጥቅዖም ከዓኒ እሳቶም ክሕግዝሉ፣ ከምዚ እዩ ሃይማኖት። ኦኬ፣ መፅሓፍ ኣለዎም፣ መሰረት ኣለዎም፣ ድኣምንዎ ነገር ኣሎ፣ ብኡ እዩ። ኦኬ፣ ዋላ እዚን ናይ ያሁድ፣ ናይ ኣስላም፣ ናይ ክርስትያን ብሕልፊ ካብ ሓደ ካብ ካልእ ካብቲ ናህና ናይ ቀደም ድወፃ ስለ ዝኾና ሓደ ዓይነት እዩ ዘለወን፣ ሓደ ዓይነት መሰረት እዩ። ገሊኦም ነቢ ክመፅእ ይብሉ፣ ገሊኦም መፅእ ይብሉ፣ ገሊኦም ከዓኒ ኣሎ ወሬቨር ዝብሉ ሓደ እዩ። ግን መፅሓፍ ኣለዎም፣ ዝገብርዎ መንገድታት ኣሎ፣ ካብኣተን ክወፁ ከም ዘይብሉ ሪስትሪክሽን እዩ። ሕጂ ናይ ሓደ ሃይማኖት በሎ፣ ዋላ ናይ ኣስላማይ ዋላ ናይ ክርስትያናይ ዋላ ናይ ያሁድ በሎ፣ ሓደ ካብቲኦም ናተይ ይበልፅ እዩ ዝብለካ። ኩሎም ፃወትሎም ከም ዘለዉ እዚኦም ድዮም ኣይፈልጡን እዮም፣ ፀወታ ከም ዘሎ ኣይፈልጡን እዮም። ሃውኤቨር እዚ ናታቶም እምነት እዩ፣ 100 ካብ 100 እምነቶም እዩ። ሕጂ ንሕና ሲ ኖ ኖ ናትና በልፅ ኢልና ዲና ክንበኣሶም? ናይ ዋላ ሓደ ክበልፅ ኣይክእልን እዩ። ግን ንሪኦ ነጥቢ ስለ ዝኾነ እምበር ናይቲ ሓደ ናይቲ ሓደ ናይቲ ሓደ ክበልፅ ኣይክእልን እዩ። እንታይ ካብቲ ሓደ ናብ ኩሉ ፀወታ እዩ። ብዝኾነ ኣነ ንምንታይ ኣምፂልኩም ዘለኹ ከም ዝግበር፣ ንኣብነት ንኢሳያስ ወደባቲ ሓማሴና እዩ ንዓና ዶ ከምዚ ገይሩልና ገለ መለታት። ኦኬ፣ ኖ፣ ኦኬ፣ ሃይማኖተይ ናተይ ይበልፅ ካብ ናይቲ ክስቶ ኣነ ከምዚ ከምዚ ድብሉ ኣለዉ። እዚ ንፈልጥ ኢና። ይኣምኑሉ ድዮም ዋላ ይፍስሑልና እዮም ደሎ? 100 ካብ 100 ይኣምኑሉ እዮም። ንዕኦም ሓቂ እዩ። ከመይ ጌርና ኢና ደኣ ከምኡ ንዓታቶም ምስኦም ክንሰርሕ ንኽእል? ብምርድኦም። እቲ ዝርእይዎ ዘለዉ ቶታል ኣንደርስታንዲንግ የብሎም። ቫዞ ጥራሕ እዮም ዝርእዩ ዘለዉ፣ ቫዞ ጥራሕ እዮም ዝርእዩ ዘለዉ። እቲ ቫዞ እዩ ዝበሃል ምሽ፣ ናይ ፊዮሪ ወይ ናይ ገለ ትገብረሉ፣ እቲ ቫዞ ጥራሕ እዮም ዝርእዩ። እቲኦም ክልተ ዓበይቲ ብዙሓት ፍልጠት ክቡኻ ዝኽእሉ ኣይርእይዎምን እዮም ዘለዉ፣ ወይ ከዓ እቲኦም ክልተ መንእሰያት ክፈርዩ ዝኽእሉ ኣይርእይዎም። ባዞ ጥራሕ እዮም ዝርእዩ ዘለዉ፣ ወይ ከዓኒ ነቲ ባዞ ኣይርእይዎን እዩ። ክልተ ኣረግቶት ኣለዉ ኮፍ ኢሎም ዕልሉ። ኦኬ፣ እዚ ስለ ዝኾነ እቲ ኣንደርስታንዲንግ ናት ከመይ ጌርና ኢና ሲ ንህዝቢ ኤርትራስ ኣንቂሕና ኣብ ሓደ ቫይብሬሽን መፂና ብሰላም ንነብር? እዚ ኩሉ እዚ ኢሉዥን እዚ ድሕን ደይተረዳእና፣ ኦኬ፣ እዚ ኢሉዥን ድሕን ደይተረዳእና ኣብ ባርነት ኢና ክንነብር። ኦኬ፣ ምክንያቱ ኣይትፍረድ ከይፍረደካ። ሓደ ካብቲ ናትና ፅቡቕ ነገራት ዘጥፍኡልና እንዲ ብዙሕ ባህሊ፣ ብዙሕ መንገዲ፣ ወይ ኦፍ ላይፍ ኣለና ነይሩና፣ ጠፊኡ፣ ሕጂ ኣይትሪኦን ኢኻ። ኦኬ፣ ግን እቲ ነቲ ህዝቢ ብሓባር ክነብር፣ ኦኬ፣ እዚታት ምፍላጥ እዩ ነይሩ። ምክንያቱ ወይ ከምዚ ኢለ ነይረ፣ ኣንተ ከምኡ ይኮነን ምልስ ይብላ። ኦኬ፣ እምበር ተዳሪኣን ዋ ዋ ዋ ዋ ዋ ስጋዕ ዘይት ኣነ ደ ክርከበለይ ተጋጌ፣ ኖ ኖ ኖ፣ ስጋዕ መጨረሽታ ዋላ ፈሊጠን ከሎ ከም ተጋግያ 100 ካብ 100፣ ግን ቶታል ኣንደርስታንዲንግ ስለ ዘይብለን ደሪቅ ከሞት ብዙሓት ሰባት ኣለኹም። ብዝኾነ ሕንጉጉ መፂኡካ፣ ሕንጉጉ ክመፀ መፂኡኩም፣ ሕንጉጉ መፂኡኩም። ኣንሕና ከምኡ ክንበሃል ንዓቢ። ሕንጉጉ መን እዩ ዝሕንጉግ? ኣብ ኩሉ ዓለም እዩ ግን ሕጂ ክፈልጥ። ኦኬ፣ ግሪን ማን ይብሎ ገለ። ሕንጉጉ ከይመፀካ ቀልጢፍካ ኢኻ ትድቅስ። ሕንጉጉ ከይመፅእ ደቂ መፂ ምስ ደቅስ ዳስ ክመፀና ይኽእል እንዲ። ኦኬ፣ ብኡ ኮንዲሽን ተጌርና ኣለና። ሶ ሕንጉጉ ከም ዘሎ ኣብ ዓለም ንፈልጥ ኢና። ኦኬ፣ ግን እሱ ናይ ብሓቂ ድዩ ሕንጉጉ? ኖ፣ ኢሉዥን እዩ። ኦኬ፣ ግን ከምኡ ብላና ነርና፣ ንእሽተይ ከለና ንኣምኖ ነርና፣ ሕንጉጉ ከይመፀና ንድቅስ ነርና። ሕጂ እዚ ናይ ንእሽተይ ምስ እንዳዓበኻ እንዳዓበኻ ከዓ ከምኡ ናይ ሕንጉጉ ነገራት ኣሎ። ንስኻ ማእታን ወላ ሓንቲ ከይትገብር ሪስትሪክት፣ ጠጠው መበሊ ዝገብሩልካ። ኦኬ፣ ጠፋእኩም ድበሃል ኣሎ። ጠፋእኩም፣ ጠፋእኩም። ሕጂ ንኣብነት ኣብ ኤርትራ ጠፋእኩም ወያነ መፅዮም። ወያነ ከዓ ብዙሕ ከዓ ሃተፍተፍ ይብሉ ስለ ዝነበሩ፣ ኦፍ ኮርስ ይስማዕ ነይሩ እዩ፣ ክንመፀኩም ኢና ባባ ስለ ዝብሉ እዮም ከዓ መፂኩም። ሕጂ ኣብዚ መን እዩ ተጠቃሚ? ዋላ ሓቂ ይኹን ዋላ ሓቂ ይኹን ኣብ ክልቲኡ ሮንግ ኢንፎርሜሽን ኣሎ። እቲ ታሕቲ ዘሎ ሰብ ግን ይጠፍእ። እዚ ድሕን ደይሰራሕናሉ ብጣዕሚ ብጣዕሚ ከቢድ እዩ። ጥራሕ ነግረኩም እየ ዘለኹ። ኦኬ፣ ሕጂ እቲ ቀደም ዝበሃል ዝነበረን ሕጅን ነገራት ከመይ ኣሎ? ኢሉዥን፣ ኢሉዥን። ብዙሕ ነገራት ኣሎ፣ ፃቕጥም ኣሎ እንድዩ። ግን ነቲ ነገሩ እየ ሰብሲ ይርዕመሉ ንሓደ ነገር ቶታል ኣንደርስታንዲንግ ዘይብሉ። ዋላ ንሞት፣ ሞት እኮ ድሕን ሜትካ እኮ ኣይትምለስን። ኣነ ነጊረኩም እየ ከይትሞቱ ብዙሕ ተዛሪበ እንድየ ብኡ። ኩሉ ግዜ ከዓ ከምኡ እንዳበልኩኹም እምበር፣ ሕጂ ሲ ብማዕዶ ኾንካስ ሞቱ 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 ጥፍኦ። ኖ ኖ ኖ፣ ኣብ ኢሉዥን ኢኻ ዘለኺ፣ ኣይተባራበሪ። ገልመልታት ዓይነት ዋላ ተባራበር፣ ኣብ ኢሉዥን ኢኻ ዘለኻ። ምክንያቱ ሲ ክንፈልጥ ክንክእል ኣለና። እቲ ሓንጎል ክሊር ደይ ምሕሳብ እንድዩ። ሰብ ከይዱ ንምንታይ ይመውት? ንምንታይ ንምንታይ መን ረብሓ ይረብሕ? ኦኬ፣ ግን ሰብ ንገዛእ ርእሶም እቶም ብሰብ ዝጣልዑ ከማነይ ንፁር ኣተሓሳስባ ይብሎምን ኢለ ኣነ ኣምን። ብዝኾነ ኣበይ ኣለኹ? ጠፋእኩም ድብል ኣሎ ድሕን። ኦኬ ኦኬ፣ እስኪ ጠፊእኩም ክዳን፣ ቁኖ፣ ጓይላ። ሕጂ ንኣብነት ኩሉ እዚ በዓል እዚ ክዳውንቲ፣ ብልጭልጭ፣ ቁኖ፣ ጓይላ፣ እሱ ንገዛእ ርእሱ ከማኒ ኢሉዥን እዩ። ኦኬ፣ ከምቲ ሃይማኖት። ኦኬ፣ መብዛሕትኡ ግን እዚ ብብዝሒ ክርዳኣና ኣይክእልን እዩ። ጥራሕ ኣብዚታት ንፅናሕ እምበር ኩሉ ነገር ኢሉዥን እዩ። ኦኬ፣ ኢሉዥን እዩ ኩሉ ነገር። ከምቲ ትጥምቶ እዩ ከማን። ሕጂ ንኣብነት ኣነ ንሓደ ነገር ክጥምቶ ከለኹ ፅቡቅ ኮይኑ ይረኣየኒ ይኽእል። ነቲ ሓደ ሰብ ክጥምቶ ከሎ ነቲ ነገር ግን ፅቡቅ ገይሩ ኣይረኣዮን እዩ። ኦኬ፣ ዳትስ ዋይ በበይንና ዓይነት ነገራት ንገብር። እቲ ሓደ ከም ገለ ፋሽኑ ስታይሉ ኣሎ፣ እቲ ሓደ ከም ገለ፣ እቲ ሓደ ከም ገለ። ኣብኡ ደይበፅሑ ደይፈለጥዎ ከዓኒ ኮፒ ይገብሩ ማለት እዩ። ብድኾነ ሰብ ኣብ ማይ ዘለዎ ይኸይድ ኢሉና። ሰብ ኣብ ማይ፣ ሕጂ ንኣብነት እቲ ሓንጎል ናይቲ ህዝቢ፣ ሓደ ሰብኣይ ፀቕጢ ሃልይዎ ድዩ ዋላ ኣይፈልጥን፣ ምስ ናቱ ጉርቦ ኮይኑ ዘበጥ ዘበጥ ክብል ከሎ፣ እቲ ዝበዝሐ ህዝቢ፣ ኦኬ፣ ንፁር ራእይታት ኣረኣእያ ናይ ሓንጎሉ እንተዝነብሮ፣ በቲ ኮንዲሽን ዝኾኖ፣ ኦኬ፣ በቲ እቶም ደቂ ዓዲ ነቲ ዓዲ ዝሓሙላ እዩ ዝካየድ ዘሎ፣ ከፊእዎም እምበረይ ከምዚ ኮይኑ እምበር ሽግር መፂዎ፣ እዚ ኩሉ ኢሉዥን ምዃኑ ንፈልጥ ኢና። ሓሶት እዩ። ኦኬ፣ ካብ ኢሉዥን ሓሊፉስ ሓሶት እዩ። ነቲ ህዝቢ ግን ናይ ብሓቂ ይኣምኖ ነይሩ። ኦኬ፣ ሶ ድበሎም እቲ መንግስቲ እንዳኸብከበ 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 ኣብ ጉድጓድ ኣእትይዎ። መን እዩ መንግስትስ ማይ ደኣ ኣምፃልካ እምበር ኣብ ማይ ዘለዎ ኺድ ይብለካ? ኣነ ክሰርሓ እቲ ባሕሪ ክስታያት ዘለና ኣብቲ ናይ ሓንቲ መፅሓፍ ኣንቢበ መዓት ሩባታት። ኣነ ክዓቢ ከማን ዋላ ኣብ ኣስመራ ሲ ብዙሕ ፈልፋሊ ማይ እዩ ደሎ። ማይ ክሰኣን ሓሶት እዩ፣ ግን ነቲ ሰብ ኣእሚንዎ ማይ የለን። ኦኬ፣ ድኻ እያ ኤርትራ ከምኡ ይበሃል ነይሩ። ኦኬ፣ ኤርትራ ድኻ እያ። ኦኬ፣ ኣብ ግዜ ናይ ኢትዮጵያ ኤርትራ ድኻ እያ ይበሃል ነይሩ። ምክንያቱ ጥቕሚ ስለ ዘሎም እቲ ሰብ ከዓን ንፁር ክርኢ ስለ ዘይክእል። እወ፣ ጠመይቲ እያ እዛ ዓድና፣ ዋላ ሓንቲ የብላን። ኦኬ፣ ኣነ ክዓቢ ከምኡ ይበሃል ነይሩ። በዓል ባባ ብሉ ነይሮም፣ ባዕሉ እንድዩ ጋዝ ኣብ ባፅዕ ዋላ ኣብ ገለ ፈንቂሉ ዝወፅእ ዘሎ፣ ዝትኮስ ዘሎ፣ ከመይ ከምኡ ይበሃል ገለ ይብሉ ሰምዕ። ኦኬ፣ ስለዚ እቲ ሃብታም ዓዲ ድኻ እያ ስለ ዝብሉ እቲ ሰብ ከዓ ይኣምን። ምክንያቱ that's it። እታቶም ከም በሃልቲ ከማነይ ምናልባት ከማነይ ከምኡ ገሊኦም ጥቕሞም ኣሎም። እቲ ነዚታት ዘፅንዕሉ ከመይ ገይሮም ኮንዲሽን መብዛሕትኡ ሰብ ከዓ እሞ ድኻ ኢና ንፀጋዕ ናብ ኢትዮጵያ። እዚ ኩሉ ሕጂ ከማነይ ትዳኸም ዘላ መኣታን ካልእ ጎበዝ መፅዩ ድሌቱ ክገብር ኣብቲ ዓዲ ወይ ከዓ እቶም ኣብኡ ዝቐነዩ ን30 ዓመት ን60 ዓመት ገንዘብ ኣብ ደገ ኣውፅኦም እቲ ገንዘቦም ዋላ ኣዋርቕ ሒዞም ዘለዉ እሳቶም ንኤርትራ ክገዝእዋ ክእሉ እዮም። ከመይ ገይሮም ክገዝእዋ? ድሕን ድኻ ህዝቢ ኣሎ። ኦኬ፣ ነቲ ድኻ ህዝቢ ብምውሳብ ድዩ መሬት ብምዕዳግ ድዩ ክወስድዎ ክእሉ እዮም። ሕጂ ሲ እቲ ሰብ ኣብ ማይ ዘለዎ ይኸይድ ክበሃል ከሎ ማይ ወዲ መሬት ሲ ከምኡ ክበሃል ኣይግባኣን እዩ። ግን እቲ ሰብ ሓንጎሉን እቲ ዝተዳኸመ ንብዙሕ ግዜ ግን ኦኬ ኢሉ ኣክሰፕት፣ ምክንያቱ ዝተጨበጠ ሓንጎል ነጊረኩም እየ፣ ርትዓዊ ዝኾነ ምርጫ ክወስድ ስለ ዘይክእል። ኦኬ፣ ብሲስተም ንክንደይ ግዜ ዝተሰርሐ ስራሕ እዩ። ግን ስቲል በብዙሕ ከምዚ ገይረ ከውፀልኩም እየ መኣታን ኩሉ ነገር ጎሊሁ ክረአ። ስለዚ ዴድ ኖ ክንብል ኣይንኽእልን ኢና። እዚ እስኪ ዋላ ቀደም ንሕና ክንዓቢ ይብሉ በዓል ባባ ሕከያ ዝነግሩና ማለት እዩ። ሓደ ሰብኣይ ናብ ሓደ ሰብኣይ ከይዱስ ብዕራይ ከባሃበኒ ኢልዎ ክሓርሰሉ። ኦኬ፣ ክሓርሰላ ትበል ንበል። በል ፅባሕ መፂኻ ሕተተኒ ኢልዎ። ኦኬ፣ ሽዑ ኖ የስ ክብሎ ግዜ ክወስድ ኣለዎ ክሓስብ። ኦኬ፣ ኩሉ ነገር ንገብሮ ግዜ ክንህቦ ክንክእል ኣለና። ምስ ኣከባቢና የምክን ምስ ሰበይቱ ሽዑ ተመያይጡ ነዚኦም ሲ በዓል ፅቡቕና እዮም ክንቦም ዶ ወይ ከዓ ዝሓለፈ ብዕራይ ኣጥቢ መሊስለይ እሞ ኣበየ ዶ ከምኡ ተመያይጡ ኣብቲ ንዕኦም፣ excuse me፣ ኣብቲ ንዕኦም ዝመስሎም እንታይ ይበሃል ይበፅሑ ማለት እዩ። ኮንክሉዥን ይበፅሑ ማለት እዩ። ስለዚ እቲ ምድኻምሲ ድሕን ሓንጎልካ ንፁር ክሓስብ ዘይክእል ኮይኑ፣ ድሕን ኣይኖ ትብል ኮንካ፣ እንታይ እዩ ድኸውን ኣሎ ኢልካ ድሕን ደየጣየኻ ወይ ፈልጥ እየ ከምዚ ኢሎምና እንዲዮም ከምዚ ክንገብራ ኖ ክንጣየቕ ክንክእል ኣለና። ደቂ ነጋውስ ኤርትራ ድኻ ሃገር እያ። እዚ ሕጂ ክብለኩም ዝፀናሕኩ እዩ። ድኻ ሃገር እያ። ናይ ሓንጎል፣ እዚ ናይ ሓንጎል ፀወታ እዩ። ብብዙሕ ምክንያታት ምሽ ብምርኣይ፣ ሽዱሽተ ብምርኣይ ኣሎ። እዚ ከዓ ናይ ሓንጎል እዩ። እዚ ናይ ምርኣይ እዩ። እንታይ ተሓቢኡ ኣሎ? እቲ ዝሰኣልዎ ንሰብ ንኸብሉ ኣርቲስት፣ ንፉዓት ኣርቲስት ስለ ዝኾነ ኣርቲስት ዝያዳ ክርእዩ ስለ ዝኽእሉ። ብዝኾነ እዚ ናይ ምርኣይ እዩ። እዚ ናይ ምርኣይ ብሙዚቃ ተዛሪብና ኢና። ናይ ሓንጎል ከዓ ከመይ ገይሮም ብሓንጎል ከም ዝፃወቱ። ማይ የለን፣ ናብ ማይ ኪዱ። ኤርትራ ድኻ ሃገር። እዚ ንነዊሕ ዓመት፣ ኦኬ፣ ኣብ ናይ ግዜ ናይ በዓል ባባ ቅድሚኡ ዝዝረብ ዝነበረ ነገር እዩ። ስጋዕ ንዓይ ኣርኪቡለይ፣ ሕጂ ንውላድና፣ ንዓና፣ ንኹልና ማለት እዩ። ንደቅና፣ ንደቅና ከምኡ ድኻታት ኣይትጠቕሙን ኢኹም፣ ዋጋ የብልኩምን። ከምኡ ገይሮም እዮም ነቶም ደቀባት ኣጥፊኦም ካልኦት ናይ ዜጋ ሃገር ዝብሎ ክገብሩ ዝደልዩ። እዚ ክንህቦም ኣይግባእን። እቶም ደቀባት ኢና ንብል፣ መሬት ዘለና ንብል ኣብኡ። ኦኬ፣ ሕጊ ግበረልና፣ ሕጊ ግበረልና። ለማኒ እዩ ድሓትት ሕጊ ግበረልና ኢልኩ። ኣነ እዚኣ ቅድሚ ሕጂ ነጊረ፣ እዚኣ ናተይ ከላ ድወሰደለይ፣ ኣታ በጃኻ ሃበኒ፣ ኣታ በጃኻ ሃበኒ ኣይብሎን እየ። ካልእ መንገዲ ክረክብ ክኽእል ኣለኒ። ፒሪየድ። ሕጊ ኣብ ኢድ ህዝቢ እዩ። ህዝቢ እዩ ሕጊ። ድሕን ከምዚ ክትብሎ ትኽእል ኮንካ ገለ ነገር ፅያቕ ነገር ኣሎ ማለት እዩ። ኦኬ፣ ግን እቲ ሰብ ዲስቶርት እቲ ሓንጎሉ ሲ እንታይ ኢልዎ ኣብዚ ትግርኛ ኣላ ሓንቲ ግርምቢጥ፣ ግርምቢጥ፣ ግርምቢጥ ማይ ንዓቐብ ግርምቢጥ ስለ ዝኾነ፣ ኦኬ፣ ኣብ ክንዲ እቲ ህዝቢ፣ ኦኬ፣ ድሕተሲ እቲ ህዝቢ ይሓትት ኣሎ። ኦኬ፣ ሕጊ ግበረና፣ ኖ፣ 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 እስኻ ውፃእ እዩ ክበሃል ዘለዎ፣ ውረድ፣ ኣራሓቅ እዩ ክበሃል ዘለዎ። ኦኬ፣ ብዙሕ ካካይድ ዝገበረ ሰብ ረሓቅ፣ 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 ረሓቅ። ከማን ክነግር ኣለዎ፣ እንታይ ገይሩ ከማን ክነግር ኣለዎ። ስለዚ እቲ ሓንጎልና ከመይ ተበፅቢፁ ጥዕና ዘይብሉ፣ ግን ነቶም ንዕኡ ድሕግዙ ዋላ ንዕኡ ድመስሉ ዋላ ገለስ ክንሕዘሎም የብልና። ምክንያቱ እቲ ኣንደርስታንዲንግ ኣይበርህን። ኦኬ፣ እዚ ዓይነት ትምህርቲ እዚ ኩሉ ሰብ ፋሕ ከብሎ ክኽእል ኣለዎ። ክዛረበሉ፣ ሓንቲ ወሲድኩም ካብዚ ተዛረብሉ። ኦኬ፣ ስፔሻሊ እቶም መንእሰያት። ኦኬ፣ ስፔሻሊ እቶም መንእሰያት። ኦኬ፣ ኢድ ህዝቢ እዩ ዘሎ። ኦኬ፣ እቲ ሕጊ ኣብ ኢድ ህዝቢ እዩ ዘሎ፣ ግን እቲ ህዝቢ እንታይ እዩ ኮይኑ? ኦፍኮርስ መዓት ተሓጋገዝትን ብደገን ብውሽጥን ኣለዎ እንድዮም፣ ግን እቲ ዝገደደ ግን እቲ ህዝቢ ሓደ ክሰምር ክኽእል ኣለዎ። እዚ ድግበር ዘሎ ጌጋ እዩ። እዚ ኣይንሓብሮን ኢና። እዚ ጌጋ እዩ፣ ጌጋ እግዚኣብሔር ኣምላኽ ኣይፈትዎን እዩ። ሓደ ሃይማኖታዊ ኢና ንብል ትብሉ፣ ኣነ እኳ ደሓን እየ፣ ግን እቲ ኣነ ሃይማኖታዊ እየ ዝብል ሰብ ክፈልጥ ክኽእል ኣለዎ። ኦኬ፣ ነንሕድሕዱ ሲ ክተሓጋገዝ ክኽእል ኣለዎ። ሰብ ኣሕሊፉ ክህብ የብሉን። ብዝኾነ ንእምነት እስኪ፣ ኦኬ፣ ንኣብነት፣ ንእምነት ኢላ ብናይ ሃይማኖት ስለ ዘረባ፣ ንኣብነት ኣብ ደዘርት ብማዕዶ ማይ ትርኢ፣ ምስ ቀረብካ ግን የለን። ሕጂ ኣብ ደዘርት ምሽ ኣሎ ጽምእ ድሕን ማይ ኣለካ፣ ኣብ ሓንጎልካ ማይ ስለ ዝብል ብማዕዶ ማይ ዘሎ ኮይኑ እዩ ዝስምዓካ። ዋላ እቲ ርግርግስ ኣብቲኣስ ማይ ኣላ ኢኻ ትብል፣ ምስ ቀረብካ ግን ማይ ኣላ። ሕጂ ሓንጎልና ክንጽር ክኽእል ኣለዎ። ክንጽር መነጸሪኡ ከዓኒ ኣበይ ኢና ዘለና፣ ምስ መን ኢና ዘለና፣ ኦኬ፣ እንታይ እዩ ዘድልየና፣ ኦኬ፣ እዚ ነገር እዚ ከመይ ጌርና ከነውሕሶ ንኽእል፣ ኦኬ፣ ኣይንፈልጥን ኢና። ስጋዕ መዓስ ከመይ ኢልካ እዚ ኩሉ ክብል ኣለዎ። ብማዕዶ ጥራሕ ሲ ኣብ ደዘርት ኮንካ ብማዕዶ ማይ ኣላ ኢልካ ድሕር ኬድካ ቀሪብካ ግን ማይ የላን። ሶ ክጻፈፍ ክኽእል ኣለዎ ነገራት ማለት እዩ። ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ርሑስ ኣውደ ዓመት ኢለኩም። ጽቡቕ ግዜ እዩ፣ ጽቡቕ ግዜ እዩ። ንዓመታ ብዙሕ ነገራት ኣብ ዓለም ከማነይ ብዙሕ ነገራት ለውጥታት ክብል እዩ። ብዙሕ ነገራት ዝገበርዎ ነገር ነይሩ ነቲ ሰብ መእሰሪ፣ ግን እቲ ሰብ ከዓኒ he had enough። ከምዚ ስቶም ኢለ ብዛዕባ ወልፍታት ንሰብ ወልፍታት ትሕዝዎ ኣለዉ። ኦኬ፣ ብዙሕ ወልፍታት ከም በዓል ቲክቶክ ይኹን ከም በዓል ኣብ ጌም ምውዓል ገለ መልታት ሕጂ እቲ ሰብ ለሚድዎ ኣብኡ በቃ ዝያዳ ክስታይ ደልዩ ዝያዳ ስቶም ኢለ። ሕጂ እንታይ እዩ ክኸውን? ኩሉ ነገራት ዝፈጠርዎ ነዚአን 2 ዓመታት ሰብ ፌድ ኣፕ ኮይኑ ኣሎ። ሕጂ እንታይ እዩ ክኸውን? ስለዚ ሲ ኣብቲ ቀንዲ ንሕና ከም ንምለስ ኣነ ኣምን እብል። ብዝኾነ ናይ ኢሉዥን እንድዩ። ዘየለ ውግእ ፈጢሮም፣ ከምዚ ሕጂ ክብለኩም፣ ዘየለ ውግእ ፈጢሮም፣ ኦኬ፣ ዝደለይዎ ይገብሩ። ዘይ ደቂ ዓዲ፣ ደቂ ዓዲ ተመሲሎም ሰብ የጥፍኡ። ኦኬ፣ ውግእ ይፈጥሩ፣ ኢኮኖሚ ይቋፅ። ውግእ ፈጢሮም፣ ኦኬ፣ ኩሉ ግዜ ውግእ ዝፍጠር፣ ኦኬ፣ ንሓደ ጀነሬሽን ክትቅይር፣ ንሓደ ሰብ ዓይነት ሰብ ክትቅይር፣ ኣብ ኩሉ ዓለም ተገይሩ ክትቅይር፣ ገንዘብ ክትእክብ፣ ኢኮኖሚ ክትቋፃፀር ማለት እዩ። ኩሉ ከምኡ እዩ ዝገብር፣ ከምኡ እዩ ዝገብር። ሰኑ ንሕድሕድና ክንፍኣር ክንክእል ኣለና። ነቶም ኣብኡ ደየለና፣ ኣብኡ ደየለና፣ እታ መሬትና ሓሪስና ብሰላም ኣቲና ክንወፅእ፣ ደቅና ከነዕቢ ኣብ ዓድና እንተ ደኣ ኮይና ክንረዳዳእ ክንክእል ኣለና። ምስቲ ዝመስለና ኣብ ዘይኮነ ነገር ኣይንካታዕ። ኣብ ዘይኮነ ነገር እፈልጥ እየ ኣይንበል። ክውዳእ እሞ እዚኣ፣ ኢኮኖሚ ይቆፃፀር። እዚ ነጥቢ ስለ ንርኢ እዩ። ኢሉዥን ሕልሚ። ኦኬ፣ ሕጂ ንኣብነት፣ ኦኬ፣ እቲ ናትና ካፓሲቲ ናይ ሓንጎልና ከማንሲ ውሕድ እዩ። ሓደ እዚኣ ኣብዚኣ ፖኬት ስኢለ ኣለኹ። ቀደም ይበሃል ነይሩ ምሽ፣ ኢሳያስ ብዙሕ ገባራይ። ኢሳያስ ዋላ ሓንቲ ገይሩ ኣይፈልጥን እዩ። መብዛሕትኡ ግዜታት ከማነይ ኣብ ኤርትራ ከማን ኮፍ ኢሉ ናይ ገድሊ ግዜ ኣይፈልጥን እዩ። ኩሉ ግዜ ኣብ ዝኾነ ነገር ኣብ ውግእ ድዩ ኣብ ሚቲንግ ተሳቲፉ ኣይፈልጥን። ሓንቲ ነይራ ግን ብሽጉጥ ቅድሚ ሕጂ ተዛሪበላ ነይረ። ብሽጉጥ ገይሮም ሃሪሞሞ ሲ እታ ጅቡእ ሲ ሰልዲ ስለ ዝነበረታ ሰልዲ ሃሪማ እታ ኣይተወግአን። እዚ ኢልካ ፕሮፓጋንዳ ዘውፅኡ እዩ። ኦኬ፣ ኮንዲሽኒንግ ዝገብሩ ስዑ ብኣ ሰብ ይኸይድ፣ ሽዑ ርትዓዊ ዝኾነ ሓሳብን ከመንጩ ኣይክእልን። ዝሪኦ እንዳረኣየ ከማነይ ክርኢ ኣይክእልን እዩ። ኦኬ፣ ሓደ ሰብ ቶታል በቲ ቶታል እንዳተዛረበ በታ ቫዞ ጥራሕ በታ ናይ ጅቡኡ ከምኡ ገይሩ እንድዩ በታ ቫዞ ጥራሕ፣ እዛ ቫዞ ኮይና ዘላ ሕጂ በቲ ናይ ጅቡኡ ብዙሕ ነገር ይገብር ይበሃል፣ ዋላ ሓንቲ ኣይገበረን። ኦኬ፣ ዝገበሩሉ ግን ሽሙ ይፅዋዓሉ ነይሩ። This is fact። ኣነ ፀሊኦ ይኮንኩን። ኦኬ፣ whatever he is፣ ግን እሱ ስለ ዘሎ ንምንታይ ብኡ ትዛረቢ? ንሱ ስለ ዘሎ ነቲ ዓዲ ካልኦት ከም ደመሓድርዋ ምስኡ ኮይኖም ኣነ ፈልጤ፣ ግን እሱ ኣሎ ብሽሙ ስለ እዚ ዝግበር ዘሎ ነገራት ንዕኡ ክፅውዖ ንከምኡ ዝኣመሰሉን ዝተጋወሓሎምን፣ ትግርኛ ይላዕሊ ከይተጋወሓሎምን በዚኣ ኖት ገይረያ ደለኹ። ናይ ግድን ክዛረብ ኣለኒ። ብዙሕ እዩ ዝበሃል ብኡ፣ ዋላ ሓንቲ ዋላ ሓንቲ ዋላ ሓንቲ ዘይገበረ። እቲ ክፉእ ግብሪ ዝገበሮ ከማኒ ሕጂ ወፅእ ኣሎ ከምዚ ገይሩ ተባሂሉ እምበረ እቲ ንዕኡ ምንፅብባቕ ንዕኡ ከፀባብቕዎ ዝተባህለ ግን ብዙሕ ኣሎ። ኦኬ፣ ሕጂ ሰብ ኣብኡ ስታ ኮይኑ እቲ ዝሪኦ ነጥቢ እዩ ብኡ ጥራሕ ኦፕሬት ዝገብር። ሕጂ ዋላ ዝበለ ዝበለ እንተበለ ከማኒ ከመዛዝን ኣይከኣለን። ሕጂ ድመፁ ዘሎ መንእሰያት ግን የመዛዝንዎ እዮም። እቲ ዝርእይዎ ዘሎስ ንዕኦም ዝተረኽቦም እዩ፣ ኣይግድሾምን እዩ ናይ ምንታይ ተገይሩ፣ ጥይት ሃሪማቶ ኣብ ክስታዩ ጓለመልታ ዝበሃል ንዕኦም ኣይግድሾምን እዩ፣ ዋላ ሓንቲ ንዕኦም ኣይግድሾም። ሕጂ ክፉእ ዝወረዶምን ንዕኦምን ነቲኦም መሓዝቶምን ዕርክቶምን መተዓቢቶምን እዚ ከመይ ጌርና ከነዕርዮ ኢና ዝብሉ። ምክንያቱ ኣነ ተዛሪበ ነይረ ቅድሚ ሕጂ ኣብ ኣሜሪካ ሓደ ወድስ ንሓንቲ ጓል ሹት ገይርዋ። ኦኬ፣ ምስ ተኮሰላ ክስታይ ገይራ ነይራ፣ ዊግ እዚ ባሩኳ፣ ምስ ቆቢዕ ባሩኳ ኣሎ። ሕጂ እታ ጥይትሲ ኣይኣተወትን። ሕጂ እዚ ተሰሚዑ ስለ ዘይፈልጥ እቲ ባሩኳ ከመይ ገይሩ እዩ ተሰሪሑ ተባሂሉ ነቲ ባሩኳ ተሰርሓሉ ማቴርያል ኣቢሎም ፈቲሾም ፈሊጦሞ ከምኡ ከይስራሕ ገይሮም። እዚ ሲ ካክስ ኣይ ጥይት ኣይንኩሎም ክትብሉኒ ዲኹም ብወረቀት? እዚ ንዚኦም ኣሜሪካስ ገሪምዎም ከመይ ገይሩ ርእሳ ባዕ ኣይበለን። ኦኬ፣ ሽዑ እቲ ከምኡ ዓይነት ባሩካ ካበይ እቲ ማቴርያል? ኦፍ ኮርስ ንዓታቶም ነቶም ወተሃደሮም ከምኡ ክዳን ከም ዝሰርሕሎም ወይ ከዓ ገለ ከም ዝሰርሕሎም እዚ ፍሉጥ እዩ። ኦኬ፣ እዚ ከዓ ኖሌጅ ስለ ዝኾነ ኤክስፐርት ከይተመራመሩ ሲ ሬዲ ሜድ መይፅሎም። ሕጅስ ኣነ ነዚኣ ምስ ሰማዕኩስ ብስሓመይቲ ኦልሬዲ እዛ ናይዛ ባሩኳ ሰሚዐያ ስለ ዝነበርኩ ኢምፖሲብል። ኣነ ናይቲ ባሩኳ ከማነይ ገሪምዎም ንሳቶም ንዓይ ከማን ዝገረመኒ ናይ ሓቂ ገሪሙኒ። ምክንያቱ ድሕን ተወጊእካ ርእስኻስ ባሕ ኢኻ ክትብል። ግን እቲ ባሩኳስ ንምንታይ ኣይተቀደደን? ብኡ ሓሊፉ ዘይሃረማ ብኡ ኣብኡ ተሪፉ ሲ ኢሎም ሲ ዓብይ ከም ዓቢ ዘረባ ነይሩ። እዚ ግን እዚ ኢሉዥን፣ ኦኬ፣ ኣብ ኢሉዥን ከም ንነብር ክብለኩም ብዙሕ ከምኡታት ኣለዎ ናቱ፣ ብዙሕ ከምኡታት ኣሎ። ሕጂ ዋላ ሕጂ ከማነይ ዝሰድውዎ ዘለዉ ነገራት ሲ ነቲ ሰብ ኣንፈቱ ምስሓት ዘይኮነ ነገር። ሕጂ ቀረባ ግዜ ሓደስ ካብ እስር ቤት ወፂኡ፣ እዞም ክንደይ ኣጓብዝ ክንዲ መንደፍ ዝኾኑ ክወፁ ዘይከኣሉ ሲ ኣብኡ ክንደይ ዓመት ጨንዮም ዘለውስ ከመይ ገይሩ እዩ ካብኡ ወፂስ፣ ንወፃኢ ወፂስ ኣብኡ ክልተ ሽጉጥ፣ ኣነ ሓደ ሰብ ዓንዛ ሰምዕ ብስሓቅ እየ ዝመወት። ክልተ ዓይነት ሽጉጥ ሰሪሑስ ሰልዲ ነይርዎስ ፕሮፌሽናል ቸክ ዝገብሩ እዮም ከዓ ይብሎም። ኣበይ ደኣ ከይዳ እታ ፕሮፌሽናል ድሕን ኮይኖም እቲ ዶላሩ ዶ ይረኸቦ? ብጣዕሚ ኤኒወይ ከምኡ ከእምኑ ኢሎም ዝኣምኑ ሰባት ኣለዉ። ኦኬ፣ ከምኡ እዩ፣ ብዙሕ ነገር ኣሎ። ኦኬ፣ ስለዚ ሲ እቲ ናትና ኣተሓሳስባና ደቂ ነጋውስ ክዕረ ክኽእል ኣሎ። ሽፍት ክንገብር ክንክእልና ሰብ ዓይኑ ክፈት ኣሎ። እቲ ዝበዝሐ ግዜ ዓይኑ ዝኽፈት ዘሎ ሰብ ሕጂ እቲ ኮንቸስ ዝኾነሉ ዘሎ እቲ ዝበዝሐ እዩ ኣብ ዓለም ሕጂ። ንምንታይ ንሕና ደቂ ነጋውስ ንምንታይ ኢና ከም ልዕል ደይ ንብል? ንምንታይ ኢና ብግልፂ ርኢና እዚ ከምዚ ከምዚ ኢልና ቁሩፅ ቁሩፅ ኣቢልና ፎርወርድ ዘይንኸይድ? ኤኒወይ ንእሽተይ ዋዕዋዕ ደይለ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። Happy New Year, Merry Christmas and Happy New Year። ሕጉስ ልደት፣ ሕጉስ ዓመት ይግበረልና። ድሕን ደሃለ ቪድዮ ደይሰራሕ ፈትወኩም እየ። ኣዘቢዕ ቻው።